ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ መንደፈራ ዝርከብ ዘመናዊ መዕቀቢ ምሩጽ ዘርኢ ድንሽ ንልምዓት ጀራዲን ሓጋዚ ኮይኑ ከም ዘሎ ተገሊጹ። ነበርቲ ጋላ ነፍሒ ገጀረት ኣርባዕተ ኣስመራን በሪኽን ንጽጉማት ኮማዊ ሓገዝ ገይሮም። መንግስቲ ኣፍጋኒስታንን ጉጅለ ጣሊባንን ዘካይድዎ ዘተ ሰላም ኣብ ከተማ ዶውሓ ቀጠር ክኸውን ተሰማሚዖም። ኣብ ኬንያ ኣብ መንጎ ሓይልታት ጸጥታን ሽበራውያንን ብዝተኻየደ ምልውዋጥ ተኹሲ ብውሕዱ ሰለስተ ሰባት ተቐቲሎም። ዜና ብዝርዝር። ብቐዳምነት ግን ሓበሬታ ካብ ሚኒስትሪ ጥዕና። ኣብ ኣዲባራ ኣብ ዝርከብ መወሸቢ ማእከል ንቡር ናይ ውሸባ ግዜኦም ንዝዛዘሙ ዜጋታት ትማሊ 15 ሰነ ኣብ ዝተገብረ ናይ ላቦራቶሪ መርመራ 13 ተወሰኽቲ ሰባት ብኮሮና ቫይረስ ከም ዝተለኽፉ ተረጋጊጹ። እዚኣቶም ካብቶም ኣብ ዝሓለፈ ኣዋርሕ ካብ ሱዳን ብፍኑው ዝመጹን ኣብ መወሸቢ ማእከል ኣዲባራ ዝጸንሑን እዮም። ከምቲ ክግለጽ ዝቐነየ፣ ምንቅስቓስ ህዝቢ ካብ ሓደ ሃገር ናብ ካልእ ሃገር ብዞባና ደረጃ እኳ ተኣጊዱ እንተሎ፣ ክሳብ ሎሚ ብድምር 7764 ዜጋታት ብመሬትን ባሕርን ካብ ኢትዮጵያ፣ ሱዳን፣ ጅቡቲ ከምኡውን ካብ የመን ናብ ኤርትራ ተመሊሶም ኣለዉ። ካብዚኣቶም 4359 ድሕሪ ንቡር መስርሕ ውሸባ ካብ ለበዳ ናጻ ስለ ዝኾኑ ክፋነዉ እንከለዉ፣ 3405 ከኣ ጌና ኣብ ዝተፈላለየ ከባቢታት ሃገር ተደኲኑ ኣብ ዝርከብ 47 መወሸቢ ቦታታት ተዓቒቦም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 109 በጺሑ ኣሎ። 39 ካብዚኣቶም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 70 ድማ ኣብ ሆስፒታል ይርከቡ። ኣብ መንደፈራ ተደኲኑ ዝርከብ ዘመናዊ መዕቀቢ ምሩጽ ዘርኢ ድንሽ፣ ኣልማዕቲ ጀራዲን ናይቲ ዞባ ምሩጽ ዘርኢ ተጠቒሞም ምህርቶም ብመጠንን ብዓይነትን ከማዕብሉ ዝምስገን ኣስተዋጽኦ ይገብር ኣሎ። ሓላፊ ክፍሊ ዕቃበ መኽዘን ምሩጽ ዘርኢ ድንሽን ስርናይን ዞባ ደቡብ ኣቶ በርሀ ገብረኪዳን ንኤሪና ኣብ ዝሃቦ ሓበሬታ፣ ኣብቲ ትካል ኤሌክትራን ባርን ዝተሰምዩ ክልተ ዓይነት ምሩጽ ዘርኢ ድንሽ ብስነ ፍልጠታዊ ኣገባብ ተተሓሒዞም ከም ዝዕቀቡ፣ ኣብ ወቕቲ ዘርኢ ድማ ናብ ሓረስቶት ብምዝርጋሕ ከም ዝባዝሑ ኣብሪሁ። ቀንዲ ዕላማ ናይቲ መዕቀቢ ትካል ብሃገራዊ ኢንስቲትዩት ሕርሻዊ ምርምር ሓልሓለ ብቕዓቱ ዝተረጋገጸን ካብ ሕማም ናጻ ዝኾነን ምሩጽ ዘርኢ ናብ ሓረስቶት ብምዝርጋሕ መጠን ምህርቲ ድንሽ ከም ዝዓቢ ምግባር ከም ዝኾነ ዝሓበረ ኣቶ በርሀ፣ ዛጊት እቶም ንጡፋት ተጠቀምቲ ናይቲ ትካል ሓረስቶት ንኡሳን ዞባታት ደቀምሓረ፣ መንደፈራ፣ እምኒ ሓይሊ፣ ድባርዋን ዓዲ ዃላን ምዃኖም ተገሊጹ። ተጠቀምቲ ሓረስቶት ኣብ ዝሃብዎ ሓበሬታ፣ እቲ ዝረኽብዎ ዘለዉ ምሩጽ ዘርኢ ድንሽ ካብ ሕማም ውሑስ ኣብ ርእሲ ምዃኑ፣ ብዋጋ እውን ርትዓዊ ከም ዝኾነ ብምግላጽ፣ ጽቡቕ ክንክንን ክትትልን እንተተገይሩሉ፣ ካብ ሓደ ሄክታር ካብ 150 ክሳብ 160 ኩንታል ፍርያት ስለ ዝህብ ልዑል ረብሓ ከም ዘለዎ ገሊጾም። ብዘይካ ምሩጽ ዘርኢ ድንሽ፣ ኣብ ዝሓለፈ ዓመት ኣብ ንኡሳን ዞባታት መንደፈራን እምኒ ሓይልን ተፈቲኖም ጽቡቕ ውጽኢት ዝሃቡ ኣቲላን ሲድራን ዝተባህሉ ምሩጻት ዘርኢ ስርናይ ኣብቲ ትካል ተዓቒቦም ምህላዎም እቲ ዝተረኽበ ሓበሬታ ብተወሳኺ ኣረዲኡ። ኣብ ዞባ ደቡብ ልዕሊ 10,000 ሄክታር መሬት ብመስኖኣዊ ኣገባብ ብምልማዕ ኣብ ዓመት ካብ ክልተ ክሳብ ሰለስተ ግዜ ዘፍርዩ ሓረስቶት ከም ዘለዉ ሰነዳት ክፍሊ ሕርሻን መሬትን ዞባ ደቡብ ኣነጺሩ። ኣብ ዓዲ ጎምበሎ ንኡስ ዞባ ጋላ ነፍሒ ን343 ጽጉማት ዜጋታት ንነፍሲ ወከፎም 1000 ናቕፋ ጥረ ገንዘብ ክዕደል እንከሎ፣ ህዝቢ ዓዲ ኣርዓዳ ዘዋጽኦ ልዕሊ 45,000 ናቕፋ እውን ብተመሳሳሊ ንጽጉማት ተመቓሪሑ። ብዘይካዚ ኣብ ሰላዕ ዳዕሮ ወናኒ መዘናግዒ ማእከል TMT ልዕሊ 18,000 ናቕፋ፣ ወናኒት ትካል ሕብስቲ ሰላዕ ዳዕሮ 3000 ናቕፋ፣ ወናኒ ትካል ብሊኮቲ ማይ ሰገን 14,000 ናቕፋ፣ ትካል መጥሓን እኽሊ ዓዲ ጎምበሎ 5000 ናቕፋ፣ ትካል ኤሌክትሮኒክስ ዓዲ ጎምበሎ 5000 ናቕፋ፣ ብጠቕላላ 45,000 ናቕፋ ንተመሳሳሊ መዓላ ወፍዮም። ኣብ ንኡስ ዞባ ገጀረት ምምሕዳር ከባቢ ሓሊበት ዝርከባ ድኳናት ዘወፈዮ 21,000 ናቕፋ፣ ተቐማጢት ጀርመን ወይዘሮ ገነት ገብረልዑል 3000 ናቕፋ፣ ወይዘሮ ኢለን ዕቑቢት 1000 ናቕፋ፣ ከምኡ እውን ስማ ክጥቀስ ዘይደለየት ዜጋ 1000 ናቕፋ፣ ብጠቕላላ 26,000 ናቕፋ ን52 ስድራ ቤት ብምምሕዳር ዝተለለያ ስድራ ቤታት ክዕደል እንከሎ፣ ገበርቲ ሰናይ ዓዲ ሸኻ ዘወፈይዎ 4000 ናቕፋ ድማ ብተመሳሳሊ ኣገባብ ተኸፋፊሉ። ብተወሳኺ ኣብ ንኡስ ዞባ ኣርባዕተ ኣስመራ ወይዘሮ ኣልማዝ ኣርኣያ ዝለገሰቶ 50 ኪሎ ሽኮር ንጽጉማት ተመቓሪሑ። ኣብ ንኡስ ዞባ በሪኽ ድማ ህዝቢ ዓዲ ሰጉዶ ንጽጉማት ወገናት እኽልን ልዕሊ 3000 ናቕፋን ደገፍ ገይሩ። ዜና ወጻኢ። ኣብ መንጎ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ዝካየድ ዘተ ሰላም ኣብ ከተማ ዶሓ ቀጠር ክቃናዕ ኣብ ስምምዕ ከም ዝተበጽሐ ክልቲኦም ወገናት ቅድሚ ሳልስቲ ኣብ ዘውጽእዎ ጋዜጣዊ መግለጺ ሓቢሮም። ወኪል መንግስቲ ኣፍጋኒስታን ኣብ ዝሃቦ መግለጺ፣ ከተማ ዶሓ ቀዋሚት ቦታ ናይቲ ዘተ ሰላም ከም እትኸውን እኳ እንተተጠቕሰ፣ እቲ ዝርርብ መዓስ ከም ዝጅመር ግን ኣየነጸረን። ብመሰረት ምንጭታት ጸጥታ ኣፍጋኒስታን፣ እቲ ዘተ ሰላም መንግስቲ ኣፍጋኒስታን 5000 እሱራት ኣባላት ጣሊባን ድሕሪ ምልቃቑ ክበጋገስ ከም ዝኽእል ይግመት ኣሎ። ብመሰረት እቶም ምንጭታት፣ መንግስቲ ኣፍጋኒስታን ነቶም እሱራት ኣብ ዝመጽእ ሰሙን ክለቆም ትጽቢት ይግበር ኣሎ። ድሕሪ እቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ሰላም፣ ኣብ መንጎ መንግስቲ ኣፍጋኒስታንን እቲ ጉጅለን ዘተ ክበጋገስ ትጽቢት ተገይሩ እኳ እንተነበረ፣ ዛጊት ካብ ምልውዋጥ እሱራት ሓሊፎም ዝገበርዎ ነገር ከም ዘየለ ተፈሊጡ። ዘተ ሰላም ኣፍጋኒስታን ነቲ ንልዕሊ 20 ዓመታት ዝቐጸለ ግጭት ኣፍጋኒስታን ሰላማዊ መዓልቦ ንምርካብ ዘኽእል ስምምዕ ክብጻሕ ልዑል ትጽቢት ተነቢሩሉ ኣሎ። ቅድሚ ሳልስቲ ኣብ ሶማል ኣብ ዘዳውብ ኣውራጃ ማንዴራ ናይ ኬንያ ኣብ መንጎ ሓይልታት ጸጥታን ዕጡቓት ሽበራውያንን ብዝተኻየደ ምልውዋጥ ተኹሲ ሓደ ኣባል ጸጥታ ዝርከቦም ብውሕዱ ሰለስተ ሰባት ከም ዝተቐትሉ ንመግለጺ ሰብ መዚ ጸጥታ ኬንያ ብምጥቃስ ማዕከናት ዜና ሓቢረን። እቶም ሽበራውያን ኣብቲ ከባቢ ንዝርከብ ናይ ቴሌኮሙኒኬሽን መስመራት ንምዕናው ኣብ ዝፈተንሉ እዋን ብዝተኻየደ ተኹሲ ክልተ ካብቶም ዕጡቓትን እቲ ኣባል ጸጥታን ከም ዝተቐትሉ ዝሓበሩ ሰብ መዚ ጸጥታ ኬንያ፣ ብርክት ዝበሉ ሰላማውያን ሰባት ከም ዝቖሰሉ ብተወሳኺ ተፈሊጡ። ዛጊት ናይዚ ኣብ ሰሜናዊ ጫፋት ኬንያ ዝተኻየደ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሽበራዊ ሓይሊ ኣልሸባብ ናይ ሶማል ግን ኣብ ዝሓለፈ እዋን ንመስመራት ቴሌኮሙኒኬሽን ዕላማ ዝገበረ መጥቃዕትታት ከካይድ ብምጽንሑ፣ ናይዚ መጥቃዕቲ ቀንዲ ተሓታቲ እውን ንሱ ምዃኑ እዮም ሰብ መዚ ኬንያ ዝገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ መንደፈራ ዝርከብ ዘመናዊ መዕቀቢ ምሩጽ ዘርኢ ድንሽ ንኣልማዕቲ ጀራዲን ሓጋዚ ኮይኑ ከም ዘሎ ተገሊጹ። ነበርቲ ጋላ ነፍሒ፣ ገጀረት፣ ኣርባዕተ ኣስመራን በሪኽን ንጽጉማት ኮማዊ ሓገዝ ገይሮም። መንግስቲ ኣፍጋኒስታንን ጉጅለ ጣሊባንን ዘካየድዎ ዘተ ሰላም ኣብ ከተማ ዶሓ ቀጠር ክኸውን ተሰማሚዖም። ኣብ ኬንያ ኣብ መንጎ ሓይልታት ጸጥታን ሽበራውያንን ብዝተኻየደ ምልውዋጥ ተኹሲ ብውሕዱ ሰለስተ ሰባት ተቐቲሎም። ዜና በዚ ይፍጸም።